መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ክትህልዉ ተስፋ ይገብር። ሕጂ ኸኣ ሓንቲ ንእሽተይ ሓበሬታ ሒዘልኩም መጽየ ኣለኹ። ብዙሕ ዳታ ክትሰዱ እንድሕር ደሊኹም፣ ወይ ስእልታት፣ ወይ ቪድዮ፣ ወይ ከምዚ ሙሉእ መጽሓፍ ከም ዳታ፣ PDF ዳታ ማለት እዩ፣ JPEG ዳታ፣ ዝኾነ ዓቢ ዳታ ዝኾነ እንድሕር ክትሰዱ ደሊኹም፣ እዚኣ ክትጠቕመኩም ትኸውን እያ ኢለ ስለ ዝሓሰብኩ፣ ኣብ ታሕቲ ክሓድገልኩም እየ። ግን ቅድሚ ኩሉ ከኣ ከረድኣኩም እየ እንታይ እንታይ ከም ዝኾነት። HiDriveShare እያ ትበሃል። ቅድሚ ኩሉ፣ ክሳብ 2 ጊጋባይት ከይኸፈልካ፣ ከይተመዝገብካ ከኣ ካብ ኩሉ እምበር ተመዝጊብካ በብዓይነቱ ከምኡ ዓይነት ኣሎ። እሳ ጥራይ ኣይኮነትን ዘላ ኣብ ኢንተርኔት ማለት እዩ፣ ወይ ከም ኣፕሊኬሽን። ኣፕሊኬሽን እኳ ኣይኮነትን፣ ዌብሳይት ሊንክ እያ። ግን ከይተመዝገብካ ካብ ኩሉ፣ ኣብቲ ካልእ ክትምዝገብ ኣለካ፣ ኢሜይል ናትካ ክትህቦም ኣለካ፣ ገለ መለ፣ ከምኡ ኣይኮነትን። እምንቲ ከኣ ካብ ኩሉ ናይ ጀርመን ካምፓኒ እያ ተካይዶ። እሙን ማለት ስኒ፣ እሙን፣ ከምዚ ሴንሲቲቭ ዳታ እንድሕር ኣለኩም ስኒ፣ እቲ ክስታይ ሕግታት ተኽብሮ ትካል እያ ማለት እዩ። ኣብዚ ዝኾነ ኣፕሊኬሽን ክነውርድ ከለና ስኢታት ከማን ክንጥንቀቕ ኣለና። እንታይ ዓይነት ኣፕሊኬሽን እዩ? እንታይ እያ እቲኣ ኣፕሊኬሽን ናይ ብሓቂ እቲ ዝብልዎ ጥራይ ድያ ትገብር ወይ ድማ ካልእ ከማን ትገብር እያ ማለት እየ ስኒ ዘይትእመን ኣፕሊኬሽን እያ። ሜልዌር ዝበሃል ኣብ ካልእ ቪድዮታት ኣምጽኦ ኣለኹ። ኣብቲ ሄኪንግ ድዩ ኣብቲ ብዛዕባ ባትሪ ገለ ክዛረብ ከለኹ ከማን ኣምጽኦ ኣለኹ። እዚ ከማን ክንጥንቀቕ ስለ ዘለና ኩሉ ግዜ፣ ኣነ ዝኾነ ሊንክ ዝኾነ ነገር ዘቕርበልኩም ኣብዚ ባዕለይ ፈትሸ ባዕለይ፣ ኩሉ ማለት ሪሰርች ገይረ እየ ዘቕርበልኩም። ክትጠቕመኩም ትኽእል ትኸውን እያ ስለ ዝበልኩ፣ ካብ ኩሉ ከኣ ኣብ ክንዲ እቲ ስእልታት በብሓደ ትሰዶ ክንደይ ግዜ ዝውድኣልካ፣ ብሓንሳብ ክትሰዶ ትኽእል ኢኻ ማለት እዩ። ኣብኡ ከለኻ ትመርጸን እቲአን ስእልታት ምሽ ወይ እቲ ቪድዮታት ንኣሽቱ እንድሕር ኮይኑ ክሳብ 2 ጊጋባይት እዩ። ካብኡ ንላዕሊ እንድሕር ኮይኑ፣ ክትከፍል ኣለካ ማለት እዩ። ከምኡ ከኣኒ፣ እቲ ዳታ ከማን ብዙሕ ኣይትውድኣልካን እያ። እስኻ ክትሰድድ ከለኻ ብዙሕ ኣይትውድኣልካን እያ። በርከ ኩሉ ኣብቲ ሊንክ እያ ኮምፕሮማይዝ ትገብሮ፣ ሽዑ ትሰዶ ማለት እዩ። እቲኣ ሊንክ ከኣኒ፣ ያ ክትሰዳ ብዙሕ ዳታ ኣይትውድኣልካን እያ ብኢንተርኔት ማለት እዩ። 7 መዓልቲ ጥራይ እያ ትሰርሕ እቲኣ ሊንክ። ድሕሪ 7 መዓልቲ በቃ ይድምሰስ ማለት እዩ። ነቲ ሰብ ክትሰደሉ ከለኻ ከምኡ ክትብሎ ኣለካ፣ ቀልጢፉ ከውርዶ ኣለዎ። ኦኬ፣ ከውርዶ ከለዎ ግን ከም ኖርማል ዳታ ክውድኣሉ እዩ። ብጠቕላላ ኩሉ ግዜ ዝኾነ ዳታ ክተውርድ ከለኻ ብሕልፊ ቪድዮ ድዩ ስእልታት ወይ ዝኾነ ዓበይቲ ዳታ ወረቐት፣ ማለት ዶኩመንት እንድሕር ኮይኑ ዳታ ይውድኣልካ እንድዩ። ስለዚ ስኒ ናይ ግድን ይውድኣልካ እዩ፣ ግን ክትሰዶ ከለኻ ጎደሎ ይውድኣልካ ማለት እዩ። ብሓጺሩ ግዜ ይቁጥበልካ። ኣብ ታሕቲ ክሓድገልኩም እየ። ደስ ክትብለኩም ተስፋ ይገብር። ከምዚ ዝበልኩኹም ካልእ ድሮፕቦክስ ከማን ኣሎ፣ ግን ኩሉ ግዜ ዝኾነ ነገር ክንጥቀም ከለና ኣብዚ ኢንተርኔት፣ ብዝያዳ ክንፍትሾ ኣለና። እሙን ድዩ እዚ ኢልካ ክትፍትሾ ኣለካ። ከመይ ጌርካ ከም ትፍትሾ ከኣ ኣብ ካልእ ቪድዮታት ሰሪሐ ኣለኹ። እሱኢታት ዘገድሰኩም እንድሕር ኮይኑ፣ ግን ብሓጺሩ እዚኣ ክሓድገልኩም እየ። በርከ፣ ኣገዳሲ ስለ ዝበልክዎ፣ ናብ መንግስቲ ክትሰድድ ከለኻ ድዩ ናብ ዝኾነ ክትጥቀመላ ትኽእል ኢኻ። ኣብ ውሽጢ 7 መዓልቲ ጥራይ ክኸፍትዎ ኣለዎም ማለት እዩ። ብኢሜይል ዲኻ ትሰዶ፣ ብዋትስኣፕ ዲኻ ትሰዶ፣ ኣገዳሲ ኣይኮነን። ኩሉ ካብቲ ናትካ ሞባይል ከማን ክትውድኦ ትኽእል ኢኻ ማለት እዩ። እሱ ኸኣ ደስ ይብለካ። ናይዚኣ ኤክስትራ ኣፕሊኬሽን ገለ ክተውርድ ኣየድልየካን። እቲኣ ሊንክ ዝሓድገልኩም ኣብ ታሕቲ፣ እሳ ከፊትኩም ኣብቲ ዌብሳይት ኣቲኹም በቃ ቀሊል እዩ፣ ብቐሊሉ ክርድኣኩም እዩ። ደሓን፣ ክትርእይዎ ኢኹም። ስለዚ፣ ከምዚኢታት ደስ ይብለና እዩ ኢልኩም ከኣ ኣብ ታሕቲ ጸሓፉለይ እንድሕር ጠቓሚ ረኺብኩሞ ማለት እዩ። ያ፣ ብዝተረፈ ሰሰናዩ ትምንየልኩም። ክሳብ ካልኣይ መዓልቲ። ባይ።